ኣብ ናይ ሎሚ ቪድዮና ከመይ ገይረ መፅሄት ጋዜጣ ትራክት ወይ ድማ ንእሽቶ መፅሓፍ ኣብ ቤተ ፅዮን ኣፅዕን ዝብል ሕቶ ክንምልስ ኢና። እዚኦም ኣርባዕትኦም ክፍልታት ዋላ እኳ ርእሶም ዝኸኣለ ክፍሊ እንተሃለዎም ንኣገባብ ኣፀዓንኦም ዝምልከት ግና ተመሳሳልነት ስለ ዘለዎም ናይ መፅሄት ኣፀዓና ከመይ ምዃኑ ክንርኢ ኢና፣ ካብኡ ድማ ናይቶም ካልኦት ኣፀዓና ክንርዳእ ንኽእል ማለት እዩ። ስለዚ መጀመርታ ናብ ቤተ ጽዮን ዶት ኮም ንኸይድ፣ ኣብ ቤተ ጽዮን ዶት ኮም ድማ ሎጊን ንገብር ማለት እዩ። ሎጊን ምስ ገበርና ተኸድና ናብ ኣካውንትና ኢና ንኸይድ፣ ምክንያቱ ኣፕሎድ ክንገብር ስለ ዝኾነ ዓላማና። ብድሕሪኡ ናብቲ ኣፕሎድ ዝብል ክፍሊ ድማ ንኸይድ፣ ኣብኡ እቶም ኣፕሎድ ክንገብሮም ንደሊ ኣብ ዘለዉ ማለት እዩ። ሕጂ ንሪኦ ናይ መፅሄት ቡክሌት፣ ኒውስ ፔፐር ወይ ድማ ትራክት ማለት እዩ። ናይዚኦም ኣርባዕትኦም ድማ ብናይ መፅሄት ከመይ ከም ዝኾነ ብምርኣይ ናይቶም ካልኦት ድማ ክንርዳእ ኢና ማለት እዩ። ስለዚ ናብ መፅሄት ዝብል ናኣቱ ኣብ ናይ መፅሄት ዝብል ፀሓፊ ወይ ድማ ኣዳላዊ ናይታ መፅሄት ኣሎ፣ ኣርእስቲ ኣሎ፣ ዝተፀሓፈትላ ዕለት ኣሎ፣ ቁፅሪ ናይታ መፅሄት ድማ ኣሎ። ብድሕሪኡ ከዓ እቲ ስእሊ ናይታ መፅሄት ኣሎ፣ እቲ ፒዲኤፍ ንፋይል ንባዕሉ ኣሎ፣ ኣብ ትሕቲኡ ድማ ቴብል ኦፍ ኮንቴንት ወይ ድማ ዝርዝር ትሕዝቶ ኣብታ መፅሄት ዘሎ ዝርዝር ትሕዝቶ ነእትዎ። ብድሕሪኡ ፓስወርድ ዳእቲኻ ኣፕሎድ ምግባር ማለት እዩ። ነዚ ንኽትዕመና ኩሉ ግዜ ኣብ ወርድ ዶኪመንት ክንዳልዎ ፅቡቅ እዩ። ንኣብነት ሕጂ ናይዛ ኣነ ኣፕሎድ ክገብራ ኣዳለያ ዘለኹ መፅሄት ኤቤኔዘር መፅሄት እያ። ብኤቤኔዘር ቤተክርስትያን ናይሮቢ ተዳልወት እያ። ቁፅሪ 5 እያ። ንሓሰ 28 እያ ድማ ተሓቲማ። ትሕዝቶ ናይታ መፅሄት ድማ ነዚ ይመስል ማለት እዩ። ስለዚ ካብዚ ኮፒ እንዳገበርና ኦተር ኮፒ ጌርና ኣብዚ ፔስት ንገብር። እዚ ድማ ኮፒ ኣብዚ ፔስት። እዚኣ ቁፅሪ 5 ኣብዚኣ ተደልድንያ። እዚኣ ቁፅሪ 5 ፓብሊሽ ኦኬኖን እዚኣ ክስታ እያ። ሕታም ናይ ናሓሰ 28 እዩ። ስለዚ እዚ ናሓሰ 28 ቮሊዩም ቁፅሪ 5 እያ። ትካልእ ካቨር እዩ። ካቨር ናይታ መፅሄት ድማ ኣዳለየ ኣለኹ። ኣብ ኣድሚን ኣብ ኮምፒተርና ከድና ካብቲ ዘቐመጥናዮ ቦታ ማለት እዩ። እዚኣ እያታ ናይ ኤቤኔዘር ቁፅሪ 5 ንኣታች ገብራ። ብድሕሪኡ ድማ እታ መፅሄት ንባዕላ ፒዲኤፍ እታ መፅሄት ድማ እዚኣ ኒሄለ እታ ፒዲኤፍ ንባዕላ ንኣ እውን ኣታሽ ንገብራ። ብድሕሪኡ እቲ ቴብል ኦፍ ኮንቴንት ድማ ካብቲ ዘዳለ ናይ ወርድ ዶኪመንት ከም ዝጠመና ክንገብር ንኽእል ኢና፣ ግን እዚ እቲ ዝቐለለ መገዲ ኮይኑ ረኺበ ኣለኹ ኣነ። ኣብዚ ፔስት ንገብሮ ማለት እዩ። ስለዚ ኣብዚ ፔስት ኮይኑ ኣሎ። ብድሕሪ ፓስወርድና ንእቱ ብድሕሪኡ ኣፕሎድ ንብላ ማለት እዩ። ሕጂ ኣብ ናይ ትራክት ምናልባት ገለገለ ንኣብነት ፓብሊሽ ዴት ደየ ኣለኹ ንኽእል ወይ ከዓ ቮሊዩም እቲ ዘየለ ነገራት ንገድፎ፣ እቲ ዘዝምልከቶ ግን ንመልእ ማለት እዩ። ሸው ኣፕሎድ ምስ ገበርናያ ዕውት ኣፕሎድ ከም ዝተገበረ ንሪኦም ማለት እዩ። በዚ መገዲ መፅሄት ኣፕሎድ ከመይ ከም ንገብር ርኢና ኣለና ማለት እዩ። እቲ ካልኦት ድማ ከምኡ ብተመሳሳሊ መገዲ ኣፕሎድ ክንገብሩ ንኽእል ኢና ማለት እዩ። ኣምላኽ ዓዚዙ ይባረኩም።